سلام كاب እግዚአብሔር አምላኽና ጸጋ ድማ ካብ ጎይታናን መድሓኒናን ኢየሱስ ክርስቶስ ንዓኻትኩም ይኹን ቅዱሳን ኣብ ዘለኹምሞ ናይ እግዚአብሔር ጸጋን ምሕረትን ምሳኻትኩም ክኾን እናተመንደኹ እዚ በአገልግሎት ዓንዳ ሓቂ ዝዳሎ ትምህርትናዩ ሎም ድማ ኣብቲ ኣብ አገልግሎት ቃል አምላኽ ምጽናዕ ዝብል አርእስትና ዝሓዝናያ ቀዳማይ ክፋል ኣቕሪበልኩም ከም ዝነበርኩ ትዝከሪ ሕጂ ድማ ካልኣይ ክፋል ክቐርበልኩም ቅድምትን ኣብ ካልኣይ ክፋል ምእታወይ ግን ሕጽር ዝበለ ጸሎት ክጽልየ እግዚአብሔር አምላኽ ብጎይታ በኢየሱስ ክርስቶስ ተመስገን ኩሉ ክብሪ ንዓኻ ንበይንኻ ይኹን ስለ ዓብ ምሕረት ካን ጸጋኻ ነመስግነካ ሎሙን ቃልካ ክንዛረብን ክንሰምዕን ዕድል ስለ ዝረኸብና ተመስገን ንዝቃል ሰምዑ ኣብ ዘለዎ እግዚአብሔር አምላኽ ክትባርኾም ንሰምዑ ኩሉ ድማ እግዚአብሔር አምላኽ ከዓበት ጌርካ ተፍረሎም ጽሊ ተመስገን ስለ ኩሉ ነገር በኢየሱስ ስም አሜን እግዚአብሔር መስገን ናብቲ ሓለፈ ኣብ አገልግሎት ቃል አምላኽ ምጽናዕ ዝብል አርእስትና ተዛራረብናሉ ካብ እግዚአብሔር አምላኽ እቶም ክርስቲያናት ካብ እግዚአብሔር አምላኽ ዝረኸቦ ብልጫታት ርኢና ከም ዝነበርና ሕጽር ዝበለቶም ሽዱሽተ ኣብ ሓደ ክርስቲያን ኣብ ሓደ ንክርስቶስ ስዕብ ዝብል ሰብ ክህልዎ ዘለዎ ብልጫታትን ወይ ድማ ከኣኒ ካብ እግዚአብሔር بأمنة أبيلن زموزኦ بركات كنبلن نكالناي نعاتن جلس أبيلين كحلفه نبتي نايلومي أرستي مالتي تن بقدام ريني نمرنا حدا كريستيان نقال እግዚአብሔር أملاخ وين እግዚአብሔር أملاخ كجلجل نصح زخنة حلنا كهلو كم زلوا نصح حلنا كونن كم زلوا تزاريمنا نيرنا تخلى أيدما لجمي زي بالله أمنت مسمانم زي تتسقعت مسمان مركوس زي قبرت أب እግዚአብሔርን أب قالون أب كريستوسن تراي زي قبرت أمنت اتسالساي دما ملوكوتاو زغونه ጸጋ እቶም ዝኣመኑ በቲ መስፈር ናይ ክርስቶስ ነፍስ ወከፍ ሰብ ጸጋ ስለዝተዋሃበ መለኮታው ዝغونه ጸጋ ኣለና ዝብል ጫዚ ኣብቶም ክርስቲያናት ኣለዎም ጸጋ ኣለና እቲ ቃል እግዚአብሔር ክንገብረሉ ንኽእል ጸጋ ኣለና ካብ ርእስና ባዕልና ካባና ነቂሉ ይኮንነት ናይ እግዚአብሔር ቃል ወይን እግዚአብሔር እንገልግሎ እንታይ ደኣስ እግዚአብሔር ብዝሃበና ጸጋ ኢና ነገልግሎ ማለት እዩ ተራባዓይ በአብቲ ዝተዋሃበና ጸጋ ምዕባይ ምድልዳል እዩ ኣታወደ ኣብቲ ኣብ ክርስቶስ ኢየሱስ ዘላው ጸጋ ደልድል ከም ዝበሎ እቲ ጸጋ ኣብ ክርስቶስ እዩ ዘሎ بيني كونن دلو ጸጋ ንክርስቶስ ከነገልግልን ንክርስቶስ ክንስዕብን እንከለና ኣብ ክርስቶስ ዝተዋሃበና ጸጋ ክንድልል ይገብርና እዩ ጸጋ አምላኽ ይበዝሕ ጸጋ አምላኽ ድማ ዝፈሪ ስለ ዝኾነ ጸጋ ከነዕቢ ወይ ድማ ኣብ ጸጋና ከነብዝሕ ድማ ይነግረና እዩ ክልተ ተዋሃበ 4 5 ተዋሃበ 10 ሓደ ተዋሃበ ድማ ከኣኒ ክልተ ገይሩት ምሽረፉ ከሽርፍ ተጸዊዕሎ ማለት እዩ ተሓምሻይ ብጥዑይ ዝኾነ ትምህርቲ ምጽናዕ ኣብቲ ጥዑይ ዝኾነ ትምህርቲ እግዚአብሔር አምላኽ ድማ ምጽናዕ የማነ ጸጋም ከይበልካ ወለፍ ዘለፍ ከይበልካ ናይ እግዚአብሔር ቃል ንምግልጋል ጥዑይ ዝኾነ ናይ እግዚአብሔር ቃል ንምግልጋል ዝተዓጠቃ ሰብ ክትኸውን ኣለካ በቤላ ቤሎ ንፋስ ዝደፍኦም ሰባት ወይ ድማ ብጋሻ ዝኾነ ትምህርትታት ዘይኮነስኒ ጥዑይ ዝኾነ ናይ እግዚአብሔር ቃል ክንጸናዕ ከም ዘለና ተሻልሻይ ድማ ነዚ ኩሉ ድማ በቲ ኣባና ሓዲሩ ዘሎ መንፈስ ቅዱስ ጌርና እንታይ ንግበሮ ክንሕልዎ ተባሂልና ነርና ማለት እግዚአብሔር ይመስገን እቲ ዓቢ ንዓይን ንዓኻትኩም ዝተዋሃበና ብልጫ ናይ እግዚአብሔር ቃል እዩ ናይ እግዚአብሔር ቃል ንሰማይ ንምድሪ ነተኣው ዘሎ ኩሉ ኣጽኒዕ ሒዝዎ ዘሎ ናይ እግዚአብሔር መለኮት ዝኾነ ቃል እዩ ዝቃል እዚ ከነገልግል ብምጽዋዕና ክንሕበን ይግባአና እዚ ቃል እግዚአብሔር ናይ እግዚአብሔር ኮንስቲቱሽን እዩ ወይ ናይ እግዚአብሔር ቁዋሚ ሓደ ሰብ ምስ ሰብ ክነብር እንከሎ ነቲ ቃል አምላኽ እናኣገልገለ ብሰላም በሃርሞኒ ክመላለስን ዝገብርሞ ናይ እግዚአብሔር ቃል እንተደይተገልግል ኮንካ እንተዘይነገልግሎ ኮይና ኣምነንሕና ክንራጸምን ኣምነንሕና ክንዋቕዓን ንሓድሕና ክልናኻስን ናይ ግድን እዩ ስለዚ ካብዚ ምእንቲ ክንድሕን ናይ እግዚአብሔር ቋም ናይ እግዚአብሔር ቃል ከነገልግል ነፍስ ወከፍ ክርስቲያን ተጸዊዕሉ ማለት እዩ እግዚአብሔር ተመስገን ይኹን ሎሙ ድማ ንርእስኻን ንትምህርትኻን ተጠንቀቕ ዝብል እዩ ክንዛራረብ ማለት እዩ ንርእስኻ ዝብል ቃል ኢና መጀመርታ ክንሪኦ
نرأسها كي تتنقى نتمرتها خطنقى سلزي كأل عشا سترايو نرأسها كي تتنقى أبتمرتو ويلما خا أبتنسو زغلغلون زبلون زبلو خلو أتوكرو زغبر مصحف قدس مجمرتا نرأسها يزولنا نرأسها نتمرتها تتنقى كابينا خنبقس كاب قداماي تيموثيوس معرف 4 قصري 16 تزلو اتي حواريا باولوس نتي ناي امنت ودو زغونه تيموثيوس محصنتا كمحصلون كله تزاربي تيموثيوس ابتي باولوس اب روما ابتا اسيرلو زنبره غيزه ويدما نروما كيدلو اب زنبره غيزه اب افسون كصنح كالوت سبات دما خاتنسيوم كال مهروم انت كي مهرو او خصنح كمز حدغمو نايتا اب افسون زنبرت محبر غواسا خوينو ويدما خاني مرح خوينو يغلغل كمز نبري مصحف قدس ويدما تاريخ ناي بيت كريستيان زنغرنا سلازي ازي نزي تيموثيوس ناي امنت ودو زغونه نጳውሎስ استمحصنو محصنتا عباي نيرا نعين عاتكمن ابز موداتا زمن قلفي تخوننا نغرون سلازغونت كنحزا يغبأناي حلفتهم نغلغلينا نبل سبات قدم مغلغالنا رأسنا خنطمتن كرن كم زلنا مصحف كل زاربنا كم زيلو درسخان نتمرتخان تطنقا بز ነገር እዚ እንታይ ግበር ጽናዕ በይናይ ነገር በዚ ነገር ጽናዕ درسخان نتمرتخان مجمرتا رأسخ دحر دما تمرتخا إزي انت جبر كايلو نرأسخان نتمرتخان انت رأت تنكيكا أو دمها انت صنيعها إزي انت جبركا نرأسخا نتوم سمعوهان كتدحني خايلو سلازم مجمرتا نتوم سمعوان نتوم زغلغلو من كدحنو من تلعاهينو نرأس نتمرتون يختنقا زلو باولوس كابتوم وكرؤون منفس قدس دما بزرعايو قنع زغونه مسمر قنع زغونه منجدي ናይ እግዚአብሔር ምግላህ ክጽሕፍ ከሎ መንፈስ ቅዱስ ደፊእዎ ንጢሞቴዎስ ድማ ማዕዳዊ አባታዊ ዝኾነ ማዕዳ ይህበሎ ንርእስኻን ትምህርትኻን እንታይ ግበር ተጠንቀቕ ኢልዎ ማለት እግዚአብሔር ይመስገን ስለዚህ ንርእስና መጀመርታ ሓደ ክርስቲያን ንርእሱ ክጥንቀቕ ኣለዎ ንርእሱ ክጥንቀቕ እንተረኣ ኮይኑ ድማ በቲ ኣብኡ ሓዲሩ ዘሎ መንፈስ ቅዱስን ምስቲ ኣብ ቅድሚኡ ከም መስትያት ወይ ድማ ኸኣኒ ከም መምርሒ ገይሩ እግዚአብሔር قالوا قليبو زلو مسؤ النواهدي رؤسو تايزقبر رؤسو زماساسلا ويدم رؤسو زحلوا كاب قال انت زنبلكا كاب قال يمان تصقم انت بلكا نرأسخا قددكا نرأسخا كابت مسمر توص سلازلخا جابر ابت مسمر كم زلخا غيرو ايري اكاني كنرينا نهاريا باولوس اكزيابير كابت مسمر تخيوص نرأسو كتنقق الله كم زلو كم حصلهم كله مالتي قدميو قد اب مثالي معرف حدا قطر شوم انت كم زبلنا እግዚአብሔር ቃል አለው ንርእስኻ ከመይ ጌርካ ኢኻ ትጠንቅቕ ንርእስኻ ከመይ ጌርካ ኢኻ ትሕሉ እንተራይልና اب ምሳሌ እቲ ሽማግለ ዝኾነ ሰሎሞን ነቶም ኣብደረቶም ልቦም ኣብደረቶም ዝኾነ መናእሰያት ክምዕዶም እንከሎ ከምዚልዎም ተኣቦ እቲ ሽማግለ እቲ ዓቢ ሰሎሞን ምስ ዓበየ ምስ ሸምገለ ዝተምሃሮ ካብ እግዚአብሔር ዝረኣዮ ናይ ህይወት ተመክሮ ከምዚሉ ተዛሪቦም ወደየ እዚ ንርእስኻ ዘውዲ ጸጋ ኢሉ እዚ ንርእስኻ ዘውዲ ጸጋ ኣይና እዩ ንርእሱ ዘውዲ ጸጋ ዝኸውን ዘሎ መቸስ ዘውዲ ጸጋ ዘይደሊ ሰብ የለን ግን በይናይ መንገዲ ይድመጽእ زود ጸጋስ በይናይ መንገድ መጽእ ሰሎሞን ዘውድ ጸጋ በዚ መንገድ እዚ መጽእ ኢሉ ጽሒፉሉ ንስድኽሳድካ ድማ ስልማት ዲሪሉ ስልማት ዲሪሞ ስለዚ ዘውዲ ጸጋ ዘውዲ ኣብ ርእሱ ንኽሳዱ ድማ ኸኣኒ ኣብ ክሳዱ ድማ ዲር ኮኖኦሲ ንተግሳጽ ኣቦኻ ስምዓየ ኢሉ ተሓርከ ንትምህርቲ ወላዲትካ ድማ ኸኣ ኣይትሕደኩ ኢሉ ስለዚህ መጀመርታ ሓደ ክርስቲያን ርእሱ ክትንቀሉ ዘለዎ ነገር እንታይ እንትራኤልና ንተግሳጽ ኣቡኡን ንትምህርቲ ወላዲቱን ክሰማዕ ኣለዎ ምናልባሽ ወላዲትካ ምሳኻ ዘየላ ትኾን ትኽእል
تكس أبوهاون زي اللي كون خل كم ولادت كان كم أبوهان كوينات عبي كازلنا محبرك زي أبير أملاخ إتا أبتا لوكال تشرشخا تكافل الله زلخا نساتهم اتهم أقلقلتخا أبوتات كايممو تقسات سمعيو زربهم سمعيو بيتي كريستيان اتبلكا قانقوا سمع بيتي كريستيان اتزاربكا نغير 10 غيزه شح غيزه واغا يخفلكا نرأسها اتحلولو منقد جن تا بيتي كريستيان نرأسها إلا كتزاربكا نكلا اتهم أقلقلتي دما نرأسها إلهم كقصصخان كمعودخان كلو سمعيو إزي نرأسها زودي نخسار كان دمخا ديرك هونكاي رأسها دمخا بزنا جرزي تحت قبر أخا بزنا جرزي كتأكب أخا يبلالو سلومون اتشماغل اتعابي دحر نوح ناي هو التموكرو ناي تقبب تموكرو كمزيلو نتمنى سي كمزيلو معيد ولا سلازي نعين عخان دمخا لو مجزي أبين أملاخ بقالي جرو يمعدنا له تكسات ولدنا كنسمع لنا قصص الان كله صادق يزلفني نعاي زيت رأسي كم زبل كتزلفن كلخا كما يتقبله كتزلفي خلخي كما يتقبله شاو شاو تبل تعتعلو تبل دارغا لو تمالالس ولا سي حقا ايخا إلكا كم بيتروس تحت إلكا باولوس بيتروس كغون حن كله تحت إلو سق كم زبله منفس قدوس انتاي كم زغبره انتاي كم زملسه اي نغرنان غن صطيلو صط دو تبلي سلازي رأسها تحلولو منقد زيو صاصا انت رايلكا دارغا اندحر تملاليسكا دماغ انت تزاربكا زربا عصفيتا انت تملس در املسكا غن نرأسها اي تحلواني خزلخا نرأسها اي تحلوان الله كلاي اب غلاطيا معراف 6 دماغ اني بخالق شنخاتو دماغ معراف 6 قصري حاده دماغ اني رسخا كمي غيركا تحلو كتقصص انكلخا كتقرم انكلخاون رسخا حلو إلنا منالباش سب تغاغيو اب جيغا خاطري انكلخا بخمي عينت موتيف تأكبو بخمي عينت موتيف كان نسخا كتقرمو انكلخا كمي غيركا ارمو بلنا مصحف قدس حريكا تعتعنا بلكا مالت عندان صرصر كاديو ارمو زبلنا ولاس انتي بلنا غلاطيا معراف 6 فقره حدا كم زي بلنا حواتي سب بحدا بدل انت تتحزه نزي خمز زبلن نسخاتكم منفساوان بهدوء منفس جركم تايقبروا اقنعوا نسخاون كيتفتن نرسخا تتنقعي حواتي حادثة ببدل تتحزن نسخاتكم منفساوين كم يجركم هدوء كم يجركم أرمو بهدوء منفس سلام انتاي رسخام انت تهجبر رسخام انت خيت فتن نرسخم تتنقق إلنا هارب أولوس إزي أبرؤسو أبتي ني أقول بلوت يوتو السلام عمودو نقري دزار بالنازل أنت إيرمو أب أوراجا غلاطيا زدبورا محبرات بمونقاتن قلطيفم نابتغاشا زخونه تمرت حليفهم انت زي تجزركم كدحني يكون لكم منهم إلهم كاب يرسالهم سليخم زموس ممهران نتهم ممهران سمي عمم نتي نايب أولوس تمرتي أب حطهم ملكت مسقبروا نبأولوس كسمعون كلهم عينهم قد ويتهم كا كبو سقع زدليو يسمعوا بتمسطوا يسمعوا كم زنبروا انت خونا قد قلطيفهم كي بسلو تقلبيتهم كانت مرتحيزهم كابتنا كرسوس صقا وديقهم نرسهم اب حدقا دو مسبلوا كمعدهم كله هادي يوم علم كاباي تمهارو يبلال كاباي تمهارو هاديكم نرسهم تخيت قبرو نرسهم انتي كي نرسهم تخيت ورقو يدمها نرسهم تتأنقوا إلنا سالساي أب قبر هوارات معرفت الشعة قطر حمشتن زيابير أملاخ ني أولوس كسوة عن كله أما قدي دماسكو تزاربو زرباي هارب أولوس نتوم كريستيانات كساددن نتوم كريستيانات دماغ آني ببرتع مسلال كسادد كابتوم ليك رغانات
ካብኣቶም ወረቐት መሰነይታ ተቐቢሉ ናብ ደማስቆ ክኸይድ እንከሎ እቲ ምቕታል እስጢፋኖስ ውሒድዎ ነቶም ኣብ ደማስቆ ዘለዉ ክርስቲያናት እውን ኣሲሩ ናብ ቤት ማእሰርቲ ከምፅኦም ሓላፍነት ወይ ድማ ስልጣን ሒዙ ክኸይድ እንከሎ እግዚኣብሔር ብፀዳል ብርሃን ቀትሪ መዓልቲ ኣብ መገድ ደማስቆ ኣብ ፈረሱ ወይ ድማ ኣብቲ ተወጢሕሉ ዝነበረ ሰረገላ ኮይኑ እግዚኣብሔር ክግለፀሉ እንከሎ ዝበሎ ቃል እዩ ከምዚ ኢልዎ ንሱ ድማ ጎይታይ መን ኢኻ በለ ነቲ ዝተረኣዮ መን ኢኻ ኢሉ ሓቲትዎ እሱ ድማ ጎይታኻ ኣነ እቲ ንስኻ እተሳጉጎ ዘለኻ የሱስ እየ ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ ይገደካ ኢሉ ስለዚ ካብዛ ዝርኤካ ዘለኹ ካብዛ ዝዛረበካ ዘለኹ እንተ ኣድሓርሒርካ ንርእስኻ which is እታ ሴፍ ኣብ ክሳድካ እያ ዘላ ጥዊ እንተ ረኣይልካ ክሳድካ ክትረኽበካ ስለዚ ከም ሓደ ንፉዕ ዝኾነ ዓቀይታይ ከም ሓደ ንፉዕ ዝኾነ ወታደር ኮንካ ከተገልግለኒ ተዓጠቕ ንድሕሪት ከየበልካ ኢሉ ተጠንቀቕ ኢሉ ንድሕሪት እንተበልካ ግን ንርእስኻ ልክዕ እቲ ንኖህ እቶም መልኣኽቲ ተዛረብዎ ዘረባይ ግልፅ ኣይትበሉ ነዛ ኣብ ቅድሚኹም ዘላ ጎቦ ቀልጢፍኩም ደይቡ ኢሉም ትእዛዝ ምስ ሃብዎም እንተኾነ ግን ነቲ ትእዛዝ ጥሒሶም ነቲ ትእዛዝ ጥሒሳ ሰይትሎጥ ክትርኢ ግልፅ ከም ዝበለት እሞኒ ዓንዲ ጨው ከም ዝኾነት ልክዕ ከምኡ እግዚኣብሔር ንጳውሎስ ዝዛረበሎ ካብዚ ዝዛረበካ ዘለኹ እንተ ኣድሓርሓርካ ንድሕሪት እንተጠመትካ ንርእስኻ ተጠንቀቕ ኢሉ ስለዚ ጳውሎስ ቃል እግዚኣብሔር ክሰብኽ ሕድሪ ተዋሂብኒ ተሰበኽኩ ፍታው እንተሰቢኸዮ ካብ እግዚኣብሔር ዓስብለን ከይፈተኹ እንተሰቢኸየ ግን ሕድሪ ተዋሂብኒ መክሰብከ ውዒለ ሓዲረ ክነግረ ክሰብከ ስለዚ ንርእስኻ ተጠንቀቕ ነቲ ሂብና ዘሎ ናይ እግዚኣብሔር ቃል ከነገልግሎ ሂብና ዘሎ ናይ እግዚአብሔር ቃል ነገልግሎ ካብኡ ድሕር ኣይንበል ካብኡ እንመለስ ኣብኡ ደው ኣይንበል ንኺድ ንቅድሚት ንገስግስ ናብቲ ኣብ ቅድሚት ተሓንጽ ዘሎ ዕላማ ኣቢልና ናብቲ ናይ ምጽኣት ናይ ክርስቶስ ኢየሱስ ናብቲ ዳግማይ ናይ ክርስቶስ ኢየሱስ ምጽኣት ኣቢልና ንቅድሚት ንገስግስ እንድሕሪት ኣይንጠምት ንማጣጠር በቲ ተዋሂብና ዘሎ ናይ እግዚአብሔር ቃል ንገልግል ስለዚ እግዚአብሔር ድማ ከዓ ነቲ ቃል ሂብና ኣሎ ንዓይና ዓኻትኩም ካብኡ ሆነ ድሕሪ እግዚአብሔር ኣይተጸውዕና ካብኡ እንተድሕርና ግን ወይ ንርእስና ስለዚ ናይ እግዚአብሔር ቃል ንዓይና ዓኻትኩም ከነገልግሎ ይተዋሂብና ከምቲ በቀዳማይ ኢንፎርሜሽን ክንረኽበሉ ጥራይ ኣይኮነን እንታይ ደኣኒ ንህይወት ክኾነና ዝተዋሃበና ናይ እግዚአብሔር ቃል እቲ ራብዓይ ድማ ኣብ ቀዳማይ ጢሞቴዎስ ምዕራፍ 4 ቁጥር 7 ዘሎ እዩ ነገር ግን ቅለትን ዕላል ኣንስትን ካባኻ እንታይ ግበሮ ኢልዎ ኣርሑቆ ኢልዎ ነገር ግን ቅለትን ዕላል ኣንስትን ካባኻ እንታይ ግበሮ ኣርሑቆ ንርእስኻ ግና ኣምልኮ ኣልምዳይ ኢልዎ እግዚአብሔር ኣምላኽ ተመስገን ይኹን እስኻ ግን ንርእስኻ ግን ኣምልኮ ኣልምዳ ምስ እግዚአብሔር ተመላለስ ከም ቃል ኣምላኽ እቶ ውፃእ ኣብ ቃል ኣምላኽ ተረኸብ እግዚአብሔር ደልዩ ኣይስኣንካ ጎይታ ደልዩ ኣይስኣንካ ንዓመታ ክመጽየ ኢልካሲ ንዓመታ ኣብታ ዘጽንሓካ ክጸንሖ ምእንቲ ሳራ ንዓመታ ከምዚ እዋን እዚ ክመጽየ ኢልዋ ኣብኣ ጸኒሓቶ ኣብኣ ክንጸንሖ ብምንታይ በኣምልኾ ኣብኣ ክንጸንሖ እግዚአብሔር ይጽዋዕና ኣሎ ማለት እዩ እግዚአብሔር ኣምላኽ ተመስገን ይኹን ዕላል ኣንስቲ ካባኻ እንታይ ግበሮ ኣርሕቆ ቅለት ካባኻ ኣርሕቆ ዋዛ ካባኻ ኣርሕቆ ዘየድሊ ብዕሉግ ዘረባ ኢልዎ ኣብ ሓድሽ ትርጉም ዘየድሊ ዘይምጥነካ ቃል ካብ ኣፍካ ኣይውፃእ ኢሎም ኢልካ ኣይትድገም በመንፈስ ቅዱስ ጌርካ ኣሰላስሎ ባህሊ ኣይባህሊ ኢልካ ክልተ ግዜ ሕሰብ እዚ ምግባርካ ንርእስኻ ኣምልኾ ተላምዳ ከም ዘለኻ ይትረስዕ ስለዚ እስኻ ግና ንርእስኻ ግና ኣምልኮ እንታይ ግበራ ኣምልኮ ኣላምደ ኣምልኮ
كنلا مداك زيابير تاجرنا له زيابير تصوعنا له كان أو قدامات ميدوس معرف 4 قطر 10 شريعة رينا نيرنا بيبلكم نيرة نرسخان نتمرتخان تتنقق إلو سلازغ تمهرن كلها أبرسخا زحلفة بتتبلو بتتزاربو بوقت فنتر مخان كافليتك أباخان بأخان زي كون نجر كتزارب أملاخ يفكر الكاني أملاخ يبلنا هارب أولوس أبقلات ميت أبقلاي قرنطس معرف 4 كم زيدو تزاري بلو نتحكي أبحلنا كل سب أم كلمة أملاخن أبحلنا كل سب ناقلسنا له نقال أملاخ حساوي أي جبر كي جبرنا محرت كابز وردنا إذا أقول جوز خابت هلونا أين حل اللي نايل درؤسون نقالك زي أبد تأجف أب كلمة أملاخن أبحلنا كل سب سلازو بروخ تحفتي زمال أخت تسمع زلخ حوا حفتي نرأسخا نتمرتخان تتنقق نرأسخا نزربخان تتنقق بقال أفكا يتفنتر من انتسي نرأسخا تتنقق بقى برأسخا زحلفك قال تزارب برأسخا زحلفك قال لما خاني أوس زيابير أملاخ سمسكنا يخون أما عرف حموش غوتر عسران كلتن قداما يتبين أصدما خمزيلو بتهواخ أبحادو كايدكا أيتن بريلو بسمعيت أيتن ملالس سمعيت هاوسب أيتغون بقال أملاخ زتقانخا أمرنيا سب كون أب حاتيات كالوت أيتت أمبر نرأسخا بنسهنا حليلو أم نجر كالوت إدكاي تقطو أب حاسوت كالوت إدكاي تقطو أم نجر كالوت إدكا أب جارو كالوت إدكا أي تقطو سخا مسك زي أبير كون كاتمالالس نرأسخا حلوة أب حاتيات كالوت إدكاي تسأمبر እግዚአብሔር በኃጢአት ነፍስ ወከፍ ሰብ ከሓትት ስለዝኾነ ኣብ ሓጢአት ካልኦት ከይትፀምበርካ ምስ እግዚአብሔር ኮንካ ወጊንካ ንርእስኻ እንታይ ግበራ ንርእስኻ ብንጽህና ሓልው ኣይትሻርኽ ሻራይ ትኹን ነቲ ሓደ ክትቐትል ነቲ ሓደ ተውድቕ ነቲ ሓደ ክትሃርም ክትብል ምስቲ ሓደ ኮንካ ተፀሚድካ ኣብ ልዕሊ ሓውኻ ኣብ ልዕሊ ሓፍትኻ ኣይትላዓል ኣይትቃወም ተቃወሞ ጌጋይ ربنا بكلمة እግዚአብሔር أملاخ حاتيات سلازي رأسها حل رأسها انت يقبرها رأسها بنسألنا حلوة ايتي እግዚአብሔር زي بلون قال እግዚአብሔር زي زارون إدكا أيتنبرن بحسود أغوي نمبر هيرودوس أكوا بابيلاطوس أكوا كاب إيد سب أيزي نسيه إلوكا إيدو تحاتيبي سلطان كفتحو كوا يخيل انت فتحو سلطان كمزلو كوا نافلت بصبوق كوا زي كوا نمبر زربو كنت حمي صبوقي كاب إيد كاب دم سب أيزي إيد حاتي لكا زربا حدث أرق زاربو زلو نجري عمس أني أخوينو سلطان ده هلو فتحو سلطان ده هلو فتحو سلزيك على ترايمبر زربا جن كونعي سلزي أب نجر كالوت إدكا أيتس أمبر أب نجر كالوت إدكا تايت جورو أيتس أمبر بنس أن رزقها حلوة سمحنو زي أبيرك حتى كامخانو فلت بزيجر كان رزقها تتنكر زي أبير أملاخ سمسكن يهون كان نتقال أملاك تزاربن كلها بزي شارع تزاربولو بزي شارع نبورو بزي شارع فرد بزي شارع دماغ داني نرأسها نتقال حقي بقن عنا زمقل تقال حقي بقن عنا تمقلو كلها نرأسها هي مجمرتا نرأسها نعخا نرأسها نتقال حقي بقن عنا زمقل زحفر زي بلو خط فتن عابيرها لا أملاك تريو تسحر سلازي نتقال أملاخ تمقلو خلخا نسبدي يكون كاتريوسي نكزي عبير خاتريو أقول قلتنا أبكر مكزي عبير أملاخي تم حواري دمغا أبكر مكزي عبير أملاخ كمزيلهم تسألي تقولت كابكر مكزي عبير أملاخ تربها أبكر مكزي عبير أملاخ تمرتخا نابرها كله أبكر مكزي عبير أملاخ خونا له
ሳኦል ኣብ ቅድሚ እግዚኣብሔር ኣምላኽ ስለ ዘይመላለስ ካብ ንግስነቱ ድሕሪ 2 ዓመት ወሪዱ 40 ዓመት ከኋላ እንተነገሰ 38 ዓመት ግን ኣምላኽ ዘይብሉ ንግስና ኣብ ወንበር ኮፍ ኢሉ ከምዚ እውን ኣሎ ስለዚ ንርእስኻን ነቲ ቃል ኣምላኽ ብቕንዕና ዘማቕል ነቲ ቃል ሓቂ ብቕንዕና ዘማቕል ቲፎዞ ካልኦት ኣይትኹን ብረብሓ ካልኦት ንቃል እግዚኣብሔር ኣይትጠምዝዞ ነቲ ቃል ኣምላኽ ከም ዘለዎ ክትዛረብ ሕደጎ ኣብ ህይወትካ ከምኡ ኮይኑ ክርከብ ሕደጎ ቃል እግዚኣብሔር ናይ ማንም ሰብ ሓገዝ ኣይደልን እዩ ልቢ ይደሊ ቅኑዕ ንጹህ ዝኾነ እምነት ዳ ኣይደል እምበር ንቃል እግዚኣብሔር ንሕና ኣይንሕግዞን ኢና እግዚኣብሔር ኣምላኽ ተመስገነ ይኹን ካልእ ነቶም ሽማግለታት ግብረ ሐዋርያት ምዕራፍ 20 ቁጥሪ 28 ነቶም ሽማግለታት ንሳቶም ቶም ኤጲስቆጶሳት ንሳቶም እቶም ፓስተራት ጳውሎስ ኣብ ግብረ ሐዋርያት ምዕራፍ 28 ከምዚ ኢሉ ተዛሪቡ ነቲ መጓሰ ክሕልዎ ከለዉ መጀመርታ ንርእስኹም እዩ ንርእስኹምን እንታይ ድዎ ስለዚ ንርእስኹምን ነታ ብገዛእ ደሙ ዘጠያም ሓበሩን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ሸመኩም ኩሉ መጓሰ እንታይ ገበርዎ ሓልዎ ኢሉ መጀመርታ ንርእስኹም ከይተጠንቀቅኩም ርእስኹም ከይሓለኹም ነቲ መጓሰ ኣምላኽ ትሕልዎ ኣይትኽእሉን ኢኹም ኔቨር ኣይከኣልኒ ከምኡ እንተገበርካ ከምቶም ኣብ ሕዝቅኤል 34 ምዕራፍ 34 ዘለው ጓሶት ናይ እስራኤል ንርእሶም ጥራይ ዝጓስዩ ተባሂሎም ተፀዊዖም ኣለው ስለዚ ንርእስኻን ነታ ብገዛእ ደሙ ዘጥራይ ማሕበርን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ሸይምኩም ኣለ ኢልዎም ነቶም ሽማግለታት ስለዚ ኩሉ መጓሰት ኣይግበርዎ ሓልዎ ኢልዎም መወዳእታ ኣብ ቀዳማይ ቆሮንጦስ ምዕራፍ 9 ቁጥሪ 27 ከምዚ ኢልዎም ንኻልኦት እናሰበኽኩ ኢልዎም እዚ ኩሉ ምስ ገበርካ እዚ ኩሉ ምስ ተዛረብካ እዚ ኩሉ እናገበርካ እውን ዳግም ትሕት ኢልካ ቁርብ ምልስ ኢልካ ንርእሰይ ድርብይ ምእንቲ ከይከውን ንስጋይ እሰቂዮን እግዝኦን ኣለኹ ኢሉ ጳውሎስ እዚ ኩሉ ሓለፋ ኩሎም እቶም ሐዋርያት ኣነ ሓለፈኦም ኣገልጊለ ሓለፈኦም ፅዒረ ግን እቲ ኣባይ ዘሎ ፀጋ እዩ ምስ በለ ከምዚ ዋላ እውን ተገበርኩ ርእሰይ ድርቢቲ ኮይነ ምእንቲ ከይርኽባ ንስጋይ ኩሉ ግዜ የሳቅዮ ኣለኹ እዚ ማለት ንሰብ ቆሮንጦስ ብስጋይ ኣይዛረበኩምኒ ስጋዊ ኮይነ ኣይምድርኒ ኣይዛረብኒ እኳ ደኣ ንስኻትኩም ኣብ ልዕለይኩም ሕማቕ እንተተዛረብኩም ኣነ ኣብ ልዕለይኩም ሕማቕ ኣይዛረብኒ ኢሉ ፍቕራዊ ዝኾነ ቃል ተዛሪቦም ብፍቕሪ ክመጻኩም ብስልጣን ዘይኮነ ብፍቕሪ ክመጻኩም ዝደሊ እናበለ ርእሱ ስግኡ የግዝኦን የሰቅዮን ነይሩ ኣብ ከምዚ ዓይነት ህመት ኣብ ከምዚ ዓይነት ህይወት ከመይ ትገብራ ርእስኻ ከመይ ትገብሪ ርእስኺ ንርእስኻ ንስጋኻ ተሳቅዮ ዶ ወላስ ስምዒትካ እምስ ገንፈለካ በቲ ገንፊልካ ዘሎ ነገር ተንሲኢኻ ኣብ ልዕሊ ሓውኻ ኣብ ልዕሊ ሓፍትኻ ነዲርካ ትንትንሲኢኻ እዚ ኣብ ቅድሚ እግዚኣብሔር ኣምላኽን ኣብ ቅድሚ ተጸላኢኻ ዝኾነ ሰይጣንን ዓወት ኣይውህበካን እሞ ኣብ መወዳእታ ንኻልኦት እናነገርካ ንኻልኦት እናሰበኽካ ንርእስኻ ትርቡይ ምእንቲ ከይትኸውን ንስጋኻ እንታይ ግበሮ ኣሳቅዮ ንስጋኻ ክብል እንከሎ ህሮሞ ከትክቶ ኣብ ደብሪ ወሲድካ ጾሙን ጸሎትን ግበረሉ ማለት ኣይኮነን ብሕሰብ ሕለፍ ማለት ኣይኮነን ኣይትከደን ኣይትተሓፀብ ኣይትብላ ኣይትስተ ማለት ኣይኮነን እንታይ ደኣ ንትምኒት ስጋኻ ኣይትንበር ነታ ኣብ ውሽጥኻ ዝድርኸካ ዘሎ ዝሞተ ኣዳም ንዕኡ ኣይትስማዓዩ ግንፍል ኣይበልካ ህዳእ ምስ እግዚኣብሔር ኣምላኽ ተሰማማዕ ምስ ቃል እግዚኣብሔር ተሰማማዕ ማለቱ ደኣሉ እምበር ታዊካ ኣይትዛረብ ማለቱ ደኣሉ እምበር ህዲኢልካ ተመላለስ ማለቱ ደኣሉ እምበር
بعقل جبر مالوتو دا اللمبر بلوهات فقري تمالالس مالوتو دا اللمبر نسجا خاصاقيو نعمتات أبدبر وسيدكا كاب جت أنستي جت أنا بسي إلكان أبدربخ تخيل مالت أيكونا سلازي نزوم أب عالم زلو كابتي أب عالم زلو من تحلو منبر كاب عالم كتوصم أيكون كل زل زلو خيلو ويتانا المدحانينا يسوس كروسوس زل لنا أبزات ند تتفق زل عالم بسألكي برزقنا بكل فقر محرتن كم قالك زي أبير نخالك زي أبير إن أقل قلنا رأسنا حلينا سقعت مسعات كريستوس زل منفسنا نبسنا سقانا بكل نقر تحلي خصنح زي أبير تسقى يبزحلنا زي أبير يبارككم مني حلخم من أبتزمت زل زي سالساي كفال سقع نرهب سلام كنا